ሰላም ክቡራት ተኸታተልተይ፣ ከመይ ቀኒኹም? ደሓን ዶ ኣለኹም? ሎማዓንቲ ኸኣ መቐጸልታ ናይቲ ክኸይድ ዝጸንሐ ክፋላት እየ ሒዘልኩም መጽየ ዘለኹ። 10ይ ክፋል ማለት እዩ። ኣብ ዝርርብ ዘተኮረ ኣገዳሲ ኣስተምህሮ 10ይ ክፋል። ይቕሬታ፣ ብሰንኪ ናይ መስመር ጸገም ከምቲ ግቡእ፣ ከምቲ ኣብቲ ምዱብ ጊዜኡ ኣየቕረብናዮን። እሱ ኸኣ ብናይ መስመር ጸገም ማለት እዩ። ኮኔክሽን ሕማቕ ስለ ዝቐነየ ማለት እዩ። ሕጂ ግን ኮኔክሽን ስለ ደሓን መጺኡ ዘሎ፣ ከምቲ ስሩዕ ክንቅጽል ኢና ማለት እዩ። ብሰንኪ ናቱ ጸገም ኢና እምበር ብኻልእ ኣይኮናን ደንጊና ማለት እዩ። ናቱ ቅሬታ እንዳሓተትና ናብቲ ናይ ሎማዓንቲ መደብ ክንቅጽል ኢና ማለት እዩ። ቅድሚኡ ግን ከምቲ ኩሉ ግዜ ዝብለኩም፣ እቶም ሓደሽቲ ዝኾንኩም ስብስክራይብ ኣይንረስዕ። እቶም ስብስክራይብ ጌርኩም ዘለኹም ነዛ ናይ ደወል ምልክት ዘይጸቐጥኩማ ኸኣ ጽቐጥዋ። ካልእ ከምቲ ኩሉ ግዜ ትገብርዎ ዘለኹም ጽቡቕ ሼር፣ ላይክ እንዳገበርና ንኺድ ማለት እዩ። እቶም ኩላኹም ኣቲኹም ዘለኹም ላይክ ግበርዎ፣ ናብ ኩሉ ምእንታን ክባጻሕ ማለት እዩ። ምኽንያቱ እዛ ቻነል ሓዳሽ ስለ ዝኾነት፣ ደይረኣይዋ፣ ደይፈለጥዋ ብዙሓት ሰባት ኣለዉ። ስለዚ ንዕኦም ከኣ ምናልባት ጠቓሚት ክትከውን ስለ ትኽእልሲ፣ ከምታ ታሽሙ እታ ላይክ ኣይተውሕዱ ኢኹም ማለት እዩ። ሓራይ በሉ እሞ ናብቲ ናይ ሎማዓንቲ ዳልየ ዘለኹ ትሕዝቶ ከብለኩም እየ። ሰናይ ምክትታል። Good morning, ma'am. How can I help you? Good morning, ma'am. How can I help you? ሓራይ በሉ። ሕጂ እዚኣ ክዛረብ ዝጸንሐት ጓል ኣብቲ ሆቴል ኣዕሪፋቶ ዘላ ኣብኡ ትሰርሕ ሪሰፕሽኒስት እያ። ኣብቲ ሪሰፕሽን እያ መጺኣ ዘላ ኣሊ ማለት እዩ። ሕጂ ምጽእ ምስ በለታ እንታይ ኢላታ? ከምቲ ኩሉ ግዜ ዝበሃል ማለት እዩ። "Good morning, ma'am. How can I help you?" ኢላታ ማለት እዩ። "Good morning, ma'am. How can I help you?" ማለት ከመይ ሓዲርክን እምበይተይ ኢላታ መጀመርታ እታ "Good morning, ma'am" ማለት እዩ። ቀጺላ ከኣኒ "How can I help you?" ከኣ እንታይ ክሕግዘኪ ወይ እንታይ ክሰምዓኪ ትብላ ኣላ ማለት እዩ። I want to go shopping. Where's the best place to go? I want to go shopping. Where's the best place to go? ሽዑ ኣሊ እቲ ንሳ ዝደለየቶ ነጊራታ ማለት እዩ። እንታይ ኢላታ? "I want to go shopping" ኢላታ። "I want to go shopping." "I want to go shopping" ማለት ድማ ክዓዳድግ ደልየ ኣለኹ ወይ ከዓ ክገዛዝእ ደልየ ኣለኹ ንብረት ትብል ኣለኻ ማለት እዩ። ሕጂ ንሳ ከምኡ እያ ትብላ ዘላ። ክዓዳድግ ደልየ ኣለኹ ኢላታ። ቀጺላ ከዓ እንታይ ኢላታ? "Where's the best place to go? Where's the best place to go?" ኢላታ ማለት እዩ። ሕጂ ኣብዚ እንታይ እያ ትብላ ዘላ? ሕጂ ኣብዚ እንታይ እያ ትገብር ዘላ? ሪኮመንዴሽን እያ ትሓት ዘላ። ኣየነይቲ ፕሌስ ኢኺ ሪኮመንድ ትገብርኒ ትብላ ኣላ ማለት እዩ። ወይ ኣበየናይ ዝሓሸ ቦታ ክኸዶ ኣለኒ ትብልዮሲ ኣየናይ እዩ ትብላ ኣላ ማለት እዩ። ሕጂ Well, all the big department stores are around Union Square. Well, all the big department stores are around Union Square. ሓራይ፣ ሕጂ ኸኣ ንሳ ትምልሰላ እያ ዘላ ማለት እዩ፣ ነቲ ዝሓተተታ ማለት እዩ። እንታይ ኢላ መሊሳትላ? "Well" ኢላ። እዚኣ "well" ዝብለኩም ኩሉ ግዜ እንታይ ናይ መሕሰቢ እያ ኣብ ከምዚ ዓይነት ማለት እዩ። "Well" ኢላ፣ "All the big department stores are around the Union Square" ኢላታ ማለት እዩ። ሕጂ እንታይ ትብላ ዘላ? እዚ ዲፓርትመንት ስቶር ዝበሃል ኩሉ ግዜ እንታይ እዩ? ኣብኡስ ክፋላት ዘለዎ ድኳን እንዲ፣ ዓቢ ድኳን ከሎስ ዝተፈላለየ ዝሸይጥ ኣብኡ ነናቱ ዲፓርትመንት ኣለዎ። ኣብኡ ሽም ሰኣተኻስ በዚ ናይ ክዳውንቲ ኣሎ፣ በዚ ናይ ካልእ ብዙሕ ዓይነት ንብረት ነናቱ ዝተኸፋፈለ ቦታ ኣለዎ። ኣብ ሓደ ቦታ ከሎስ ዝተፈላለየ ንብረት ዝሸይጥ ማለት እዩ። ሱፐርማርኬት ካብ ሱፐርማርኬት ዘፈላለዮ እንታይ? ሱፐርማርኬት ኩሉ ግዜ መግብን ብዛዕባ ናይ ገዛ ነገር፣ ድስቲ ኩስኩስቲ ገለታት ይሸይጥ ሱፐርማርኬት። እዚ ዲፓርትመንት ስቶር ዝበሃል ዘሎ ግን ከምዚ ዝበልኩኹም ብዙሕ ንብረት ይሸይጥ። ሕጂ ንሳ ክትዓዳድግ መግቢ ኮነትን ደልያ፣ ኦፍ ኮርስ መግቢ ስለ ዘይደለየት እያ ከዓ "I want to go shopping" ኢላ እምበር፣ መግቢ ኣስቤዛ ክትሽምት እንድሕር ደሊኻ እንታይ ኢኻ ትብል? "I want to do shopping." "I want to do the shopping" ወይ ከዓ ትብል ማለት እዩ። ኣርቲክል "the" ትእትወላ ኢኻ። ንሳ ግን ንብረት ካልእ እያ ክትዓዳድግ ደልያ፣ ስለዚ "go shopping" ኢላ እያ ሓቲታ ማለት እዩ። እዚኣ እውን እግረ መገድና "do shopping" and "do the shopping" and "go shopping" ፍልልየን ተሓዝወን ማለት እዩ። ሓራይ፣ ነዚ ሕጂ ዓበይቲ ዝተፈላለየ ክፋላት ዘለዎ ድኳንሲ ኣበይ ዝርከብ ትብላ ኣላ? ኣብቲ ከባቢ ዩኒየን ስኩዌር፣ around Union Square ኢላታ። እቲ ዩኒየን ስኩዌር ዝበሃል ዘሎ ከምዛ ኣብ ስእሊ ዝንሪኣ ዘለና ረኣይዋ። ኣርባዕተ ኣንጎሎ ኮይና ኩላ ኣብ መንጎ ነፃ፣ ከም ልክዕ ከም ብሎክ እያ ትመስል፣ ግን ኣብ መንጎ ዝኾነ ነገር የብላን። ሕጂ ንኩሉ መቆራረፂ ማለት እዩ። በዝን በዝን ብኩሉ መራኸቢ ማለት እዩ። ከምዛ ኣብ ስእሊ ንሪኣ ዘለና ማለት እዩ። እዚኣ ሕጂ ኣብዚ ከባቢ እዚ ዘሎ እቲ ዓበይቲ ዲፓርትመንት ስቶርስ ኢላታ ወይ ከዓ ብክፋላት ደስ ዝበለካ ዓይነት ንብረት ትገዝኣሉ ድኳንሲ ኣብዚ እዩ ዘሎ ትብል ኣላ ማለት እዩ። Can you tell me how to get there? Yes, of course. Can you tell me how to get there? Yes, of course. ሓራይ፣ ሕጂ እንታይ ኢላታ ኸዓ ትሳ ኣሊ ማለት እዩ። "Can you tell me how to get there?" ኢላታ ማለት እዩ። ኣብዚ ሕጂ እንታይ እያ ትብላ ዘላ? ሪኩዌስት እያ ትሓትት ዘላ። ከምዚ ሕቶ እያ ትሓትት ዘላ። ስለዚ እዚኣ ብትግርኛ ክትትርጎም ከላ ከምዛ ኣብዛ ታሕቲ ንሪኣ ዘለና፣ ከመይ ጌርካ ኣብኡ ትበጽሕሲ ንገርኒ እባ ትብላ ኣላ ማለት እዩ። በቃ ናይ ኣኽብሮት ጌርካ ንሓደ ሰብ ክትሓቶ ከለኻ፣ ከምዚ እባ ንገረኒ፣ ከምዚ እባ ሓብረኒ ገለ ክትብሎ ከለኻ ካን ትኣቱ ማለት እዩ። እዚኣ ሕጂ ሪኩዌስት። ኣብ ሪኩዌስት ሕጂ ብዙሕ ኣሎ። ሓደ ግዜ ደሓን ከቕርቦ እየ በይኑ መደብ ገይረ። ዊል ክትጥቀም ትኽእል ኢኻ፣ ውድ ክትጥቀም ትኽእል ኢኻ፣ ካን ክትጥቀም ትኽእል ኢኻ፣ ኩድ። እቲ ናቱ ፖላይትነስ ኤንድ ፎርማሊቲ ጥራይ ዝፈላለ ማለት እዩ ኩሉ። ወይ ከዓ ኣብኡ ከለኻ ከዓ ተገዲፍካያ ከዓ ቴል ሚ። ሕጂ እንታይ ክትብል ትኽእል እያ? "Tell me how to get there" ክትብል ትኽእል እያ። ሕጂ ግን እንታይ ይኸውን ኣሎ? ኣኽብሮት ዘይብሉ ኮይኑ እምበር ትርጉሙ ሓደ እዩ። "Tell me how to get there." "Can you tell me how to get there?" "Could you tell me how to get there?" "Would you mind telling me how to get there?" "Do you mind telling me how to get there?" እውን ክኸውን ይኽእል እዩ። ብዙሕ ዓይነት ኣገባብ ኣሎ ናይ ሪኩዌስት። እቲ ናቱ ፎርማሊቲ ጥራይ ዝፈላለ ማለት እዩ። ሕቶ ክትሓቶ ከለኻ፣ ከምዚ ደው ኢልካ ንሓደ ሰብ ክተብሎ ከለኻ ብዙሕ ዓይነት መገድታት ኣሎ ማለት እዩ። ሕጂ ሓደ እዚ ከምኡ እዩ። ኣብዚ ሕጂ ኣቢሊቲ ኣይኮነን፣ ፐርሚሽን ኣይኮነን፣ ስጀሽን ኣይኮነን፣ እዚ ሪኩዌስት እዩ። ኣብዚኣ ከይትደናገሩ ማለት እዩ። ኣብዚ ትኽእል ዶ ገለ መለታት፣ ይከኣል ዶ ገለታት ኣይኮነን። ሕቶ ጥራይ እዩ። እቲ ካን ኣትዩ ዘሎ ሕጂ ነቲ ፎርማሊቲ፣ ነቲ ፖላይትነስ ታሽሙ ንምግባር እምበር ካልእ ዋላ ሓንቲ ትርጉም የብሉን ኣብዚ ማለት እዩ። ሕጂ እዚኣ ከምኣ እያ ትትርጎም። ከምዛ ዝብለኩም ዘለኹ፣ ከመይ ጌርካ ኣብኡ ትበጽሕ እባ ንገርኒ ትብል ኣላ ማለት እዩ። ሓራይ፣ እታ ሪሰፕሽኒስት ኸዓ እንታይ ኢላ መሊሳትላ? "Yes, of course" ኢላታ። "Yes, of course" ማለታ ኸዓ ሕጂ ብዚኣ እወ ገለ ኣይኮነትን። ትሕተ ስለ ዘላ፣ ከምዚ እባ ንገርኒ ስለ ትብላ ዘላ፣ እንታይ እያ ክትብላ ዘላ ማለት እዩ? ሕራይ እያ ትብላ ዘላ። እወ ደይኮነ ብዚ ሕጂ ሕራይ። እሺ፣ ወይ ሕራይ ጠዋሊ ገለ ትብላ ኣላ ማለት እዩ። Go out of the hotel and turn left. Go out of the hotel and turn left. ሓራይ፣ ሽዑ ኣንፈት ክትሕብራ ኢላ ከም ንሪኣ ዘለና ነቲ ካርታ ኣውፂኣቶ። ኣውፂኣ እንታይ ኢላታ? ትሕብራ ኣላ ብኡ እንዳረኣየት ማለት እዩ። መጀመርታ እንታይ ኢላታ? "Go out of the hotel" ኢላታ። "Go out of the hotel." ካብዚ ሆቴል እዚ መውፅኢ ኢላታ። ሽዑ ቀፂላ እንታይ ኢላታ? "And turn left." ደሓር ንፀጋም ተጠወዪ ወይ ንፀጋምኪ ተጠወዪ ትብል ኣላ ማለት እዩ። ሕጂ ውፅእ ምስ በልኪ ንፀጋምኪ ጥውይ ትብሊ ወይ ከዓ ከምኡታት ትብል ኣላ ማለት እዩ። ትነግራ እያ ዘላ እታ ኣንፈት። ዳይሬክሽን ክትነግር ከለኻ ኩሉ ግዜ ብኢምፐራቲቭ ቨርብ ጌርካ ኢኻ ትነግር ማለት እዩ። ከምዚ ኺድ፣ ናብዚ እሞ ኺድ፣ ድሕሪኡ ናብዚ ትኺድ ገለ እንዳበልካ ሕጂ ዝኾነ ሳብጀክት ኣየድልየካን እዩ። ኣብኡ ከለኻ ኣብ ገለ ሳብጀክት ዩ ኣትዩ እዩ ነቲ ኢምፋሳይዝ ንምግባር ማለት እዩ። እምበር ኣብኡ ከለኻ ኖርማል ብዘይ ሳብጀክት፣ ምኽንያቱ ነቲ ትሕብሮ ዘለኻ ንሱ እዩ ሳብጀክት ማለት እዩ። ንሱ እዩ ክኸይድ ናብቲ ኪድ ኢኻ ትብሎ ዘለኻ፣ ትእዛዝ ዓይነት ማለት እዩ። ሕጂ እንታይ ኢላታ? ውፅእ እሞ ካብዚ ሆቴል ኢላታ፣ ሽዑ ንፀጋም ክተጠወይ ትብላ ኣላ ማለት እዩ። ሕጂ ትነግራ እያ ዘላ፣ ትቕፅል ኣላ። ቀፂላ ከዓ ክትነግራ እያ ሽዑ ማለት እዩ። Go straight ahead down Sutter Street, turn left at Stockton. Go straight ahead down Sutter Street, turn left at Stockton. ቀፂላ ከዓ እንታይ ኢላታ? "Go straight ahead down Sutter Street" ኢላታ ማለት እዩ። ሕጂ እንታይ እያ ትብላ ዘላ? Go ahead, go straight ahead ማለት ትኽ ኢልኪ ንቕድሚኺ ኺዲ ትብላ ኣላ ማለት እዩ። Down Sutter Street ከዓኒ፣ ሳተር ስትሪት ዝበሃል ዘሎ ጎደና ሳተር ማለት እዩ። እቲ ጎደና ትኸዶ ዘላሲ ካብታ ሆቴልሲ ኣብቲ ጎደና ሳተር እያ ዘላ ማለት እዩ። ግን ንፀጋም ሸነኽ ትኸይድ ኣላ ኣንፈት፣ ትኽ ኢልኪ down Sutter Street ኢላታ ማለት እዩ። Down Sutter, down along something ተኢልካ ኩሉ ግዜ እንታይ ማለት እዩ? በቲ መገዲሲ ኔው ኬድካ ኣለኻ ማለት እዩ። ኔው ምኻድ፣ በቲ መገዲስ ኔው ምኻድ ማለት እዩ። ቀፂልካ ቀፂልካ በቲ መገዲስ ኔው ምኻድ። ሕጂ down Sutter Street ትብላ ዘላ ኸዓ ንቕድሚኺ ትኽ ኢልክስ ኔው ኪዲ ትብላ ኣላ ማለት እዩ። ኔው መብፅሒ፣ ኔው መኺዲ ትብላ ኣላ ማለት እዩ። ሽዑ እንታይ ኢላታ? "Turn left at Stockton" ኢላታ ማለት እዩ። ኣብዚ ሕጂ እንታይ ትብላ ዘላ? ኪዲ ምስ ከድኪ ኔው ኪዲ በቲ ጎደና ሳተር ምሻታ፣ ሽዑ ኣብታ ታሽሙ ምስ በጻሕኺ ኣብታ ስታክትን ትበሃል ዘላ ጎደና፣ ጎደና እያ እዚኣ ሕጂ ስታክትን ኣብ ካሊፎርኒያ ዘላ ጎደና እያ። ኣብኣ ምስ በጻሕኺ ንጸጋምኪ እንደገና ካብኡ ተጠወዪ ትብላ ኣላ ማለት እዩ። ሕጂ ኩሉ ግዜ ነታ ሳተር ስትሪት ሲ እታ ስታክትን ስትሪት ክሮስ ትገብራ እያ ማለት ትቆርጻ እያ። እንዳኸድካ ከለኻ ምሽ ሓደ ጎደና ትረክብ፣ ናብዚ መጠወይ ገለ ዘለዎ ካልእ ጎደና እዩ። ትኽ ኢልካ ኸዓ ክትቅጽል ትኽእል ኢኻ ማለት እዩ። እዚኣ ግን ትኽ ኢልኪ ቀጽሊ ኣይኮነትን ትብላ ዘላ። ኣብታ ጎደና ናይ ስታክትን ጎደና ምስ በጻሕኺሲ ንጸጋም ክትጠወይ ትብል ኣላ ማለት እዩ። It's the third street on the left. It's the third street on the left. ቀጺላ ኸዓ እንታይ ኢላታ? It's the third street on the left. እንታይ ትብላ ዘላ ሕጂ ብዚኣ? ንሸነኽ ጸጋም ዘላ መበል ሳልሰይቲ ጎደና ትብላ ኣላ ማለት እዩ። ንሸነኽ ጸጋም መበል ሳልሰይቲ ዘላ ጎደና እያ ትብላ ኣላ ማለት እዩ። It's the third street on the left ማለታ ኣብ ንሸነኽ ጸጋም ዘላስ መበል ሳልሰይቲ ጎደና። ኩሉ ግዜ ምሽ እንዳኸድካ ጎደናታት ኣሎ ከም ዝበልኩኹም እንዳበልካስ እታ ሽሙ ኣሎ ናይ ግድን ቆሪጹ ዝኸይድ ጽርግያ ኣሎ ናብ ሓደ ጎደና። ብሓደ ጎደና እንዳኸድካስ ኣብ መንጎ ዝቆርጽ ጽርግያ መዓት እዩ ዘሎ። ሕጂ ቀዳመይቲ፣ ካልኣይቲ፣ ሳልሰይቲ ዘላ እንደገና ኸዓ ንየማን ደይኮነሲ ንጸጋም ማለት እዩ። ክልተ ጎደና እዩ ዘሎ ናይ ግድን። በዚ ንሸነኽ ጸጋም ኣሎ፣ ንየማን ኣሎ። ንሳ ግን ናበይ ትብላ ኣላ? ንሸነኽ የማን ዘላሲ ሳልሰይቲ ጎደና ትብላ ኣላ ማለት እዩ። Union Square will be right in front of you. You can't miss it. Thanks. Union Square will be right in front of you. You can't miss it. Thanks. ቅጽል ኣቢላ ድማ እንታይ ኢላታ? ምሽ ኣብቲ ሳልሰይቲ ንሸነኽ ጸጋም ዘሎ ሳልሰይቲ፣ መበል ሳልሰይቲ ዘላ ጎደና ኢላታ ነይራ። ቅጽል ኣቢላ እንታይ ኢላታ ሽዑ? Union Square will be right in front of you ኢላታ ማለት እዩ። You can't miss it ኢላታ ቅጽል ኣቢላ ኸዓ። ሕጂ እንታይ እያ ትብላ ዘላ? እቲ ዩኒየን ኣደባባይሲ፣ እቲ ዩኒየን ኣደባባይ እቲ ዝበልናዮ እቲ ኣርባዕተ ኣንጎሎ ኣብ ቅድሚኺ ኣሎ ወይ ኣብ ቅድሚኺ ክህሉ ኢላታ። መበል ሳልሰይቲ ዘላ ንሸነኽ ጸጋም ጎደና ምስ በጽሐትሲ ኣብ ቅድሚኣ ከም ዘሎ ትነግራ ኣላ ማለት። ሽዑ ኣብ ቅድሚኺ ኣሎ ወይ ኣብ ቅድሚኺ ክህሉ እዩ። ኣብኡ ምስ በጻሕክስ ኣብ ቅድሚኺ፣ right in front of you ማለት ኣብ ቅድሚኺ፣ ልክዕ ኣብ ቅድሚኺ ማለት እዩ። እቲ ራይት ሕጂ ኩሉ ግዜ ብዙሕ ግዜ ጠቒሰ ኣለኹ። ራይት ማለት ከምዚ ኣትር ኣቢልካ ልክዕ ኣብኣ ንምባል ኢና ንጥቀመሉ። ኣብዚ ሕጂ in front of you ትብለ ዘላ፣ ስለ ትብል ዘላ ኣብ ቅድሚኺ እንድያ ትብላ ዘላ፣ ልክዕ ኣብ ቅድሚኺ ኣላ ሽዑ ትብል ኣላ ማለት እዩ። ሕጂ እታ you can't miss it ትብላ ዘላ ከዓኒ ከይረኣኽያስ ኣይትተርፍን ኢኺ ወይ ከዓ ኣይተሽክዓክን እያ ንምባል ማለት እዩ። ክትረኣየኪ እያ። ቃል ብቓል ኣብ ብግብራዊ እንድሕር ከይድናያ ንሕና ክትረኣየካ እያ ኣብኡ ኣላ ዓባይ እታ ሽሙ ገለ ምሽ ትብል ከምኡ ኢና ንብል ክንሕብር ከለና። ልክዕ ከኣ ብእንግሊሽ ከኣ ክትረኣየካ እያ ደሓን ገለ ክትብል ድሕር ደሊኻ you can't miss it ትብሎ ማለት እዩ። ሕብር ሕብር ኣቢልካ ሽዑ you can't miss it ትብሎ ማለት እዩ። ክትረኣየካ እያ ገለ ትብሎ ማለት እዩ። ሕጂ ንሳ ከኣ ከምኡ እያ ትብላ ዘላ ሓቢራስ ኣብ ቅድሚኺ ኣላ፣ ልክዕ ኣብ ቅድሚኺ ኣላ ሽዑ ክትረኣየኪ እያ ገለ ትብላ ኣላ ማለት እዩ። ሓራ ሽዑ ኣል ኸኣ እንታይ ኢላታ? ስለ ዝሓበረታ ማለት እዩ። ከምቲ ኩሉ ግዜ ዝበሃል ታንክስ ኢላታ ማለት እዩ። ይቐንየለይ ኢላታ። Recommend a good museum. Recommend a good museum. ሓረ ሕጂ ኸኣ ካልእ ሕቶ ትሓታ ኣላ ማለት እዩ። እንታይ ኢላታ? Can you recommend a good museum ኢላታ ማለት እዩ። ሓረ ኣብዚ ሕጂ እንታይ ትብላ ዘላ? ጽብቕቲ ቤተ መዘከር ወይ ጽቡቕ ቤተ መዘከር ኣሎ ትብልዮስ ኣሎ ድዩ ትብል ኣላ ማለት እዩ። ኩሉ ግዜ ሓደ ሰብ ሕጂ can you recommend something እንተኢልካ ዝኾነ ናውን ጠቒሱ ኣብታ ሳምቲንግ ናውን እቲ ማለት እዩ እንተኢልካ እንታይ ይብለካ ዘሎ? ከምዚስ ዝበለጸት ከምቲ ኣብኡ ጠቒስዋ ዘሎስ ኣላ ትብላስ ኣላ ድያ ወይ እዚኣ እያ ዝሓሸት ትብላ ምሽ ኣሎ? ንኣብነት ወይ ከዓ ብቕልል ዝበለስ ንሓደ ሰብሲ ናብዚኣ ቤት መግቢ ክትከይድ ኣለካ ወይ እዚኣ መጽሓፍ ክተንብባ ኣለካ እንድሕር ኢልካ እንታይ እዩ ዝገብር ዘሎ ማለት እዩ? He recommend you that thing ማለት እዩ። ነታ ነገር እቲኣሲ ሪከመንድ ገብረልካ ኣሎ ማለት እዩ። እሳ እያ ሕጂ እታ ሪከመንድ እታ ትርጉማ ማለት እዩ። ሕጂ እዚኣ እንታይ እያ ትብላ ዘላ ኣሊ? ጽቡቕ ቤተ መዘከር ወይ ከዓ እዚኣ ዝበለጸት ቤት መዘከር እያ ትብልያስ ኣላ ድያ ትብላ ኣላ ማለት እዩ። ስለዚ ንገርኒ እሞ ኣነ ክኸይድ ንማለታ እዩ። Well, SF MoMA is fantastic. Well, SF MoMA is fantastic. Well, SF MoMA is fantastic ኢላታ ማለት እዩ። ሕጂ እንታይ እያ ትብላ ዘላ? ኢላቱ፣ ዌል ኢላ ሓሲባ፣ SF MoMA ኢላታ ማለት እዩ። SF MoMA ዝበሃል ዘሎ ሕጂ እቲ ሽም ናይቲ ቤተ መዘከር ማለት እዩ። እቲ ቤተ መዘከር እሱ ሽሙ SF MoMA ማለት እዩ። እሱስ ፋንታስቲክ እዩ ትብል ኣላ። ፋንታስቲክ ማለት ከኣ ኣዝዩ ጽቡቕ ወይ ከኣ ኤክስትሪምሊ ጉድ ማለት እዩ። ሕጂ እንታይ እያ ትብል ዘላ? SF MoMA-ስ ኣዝያ ጽብቕቲ እያ፣ ኣዝያ ጽብቕቲ ቤተ መዘከር እያ ትብል ኣላ ማለት እዩ። ሕጅስ ንዓ ናብኣ ኺዲ እየ ዝብለኪ ትብል ኣላ ማለት እዩ ብተዘዋዋሪ። Sorry, where did you say? Sorry, where did you say? ሽዑ ኸኣ ኣሊ እንታይ ኢላታ? Sorry, where did you say? ኢላታ ማለት እዩ። ኣብዚ ሕጂ እንታይ እያ ትብላ ዘላ? ኣበይ ኢልኪ ኢላ ትሓታ ኣላ። ይቕሬታ፣ ኣበይ ኢልኪ ኢላ። ሕጂ ቦታ ትብላ ትነግራ ዘላ እዩ መሲልዋ። እሳ ግን ሽም ናይቲ ሚዝየም ወይ ከዓ ናይቲ ቤተ መዘክር እያ ነጊራታ። ኣሊ ግን ስለ ዘይተረድኣ እንታይ ኢላታ? ኣበይ ኢልኪ ኢላታ ማለት እዩ። እምበር እንታይ ኢልኪ ተዝኸውን ነይሩ "What did you say?" ምኾነት ነይራ። እሳ ግን "Where did you say?" እያ ኢላታ። ኣበይ ኢልኪ ኢላታ ማለት እዩ። SF MoMA, the San Francisco Museum of Modern Art. SF MoMA, the San Francisco Museum of Modern Art. ንሳ እታ ጓል ከዓ ሽዑ ደጊማትላ ማለት እዩ። SF MoMA ኢላታ ማለት እዩ። እንደገና ከዓ ዘርዚራ ከዓ ሽማ ነጊራታ፣ ብሕፅሮ ቃል እታ SF MoMA ማለት እዩ። ዘርዚራ እንታይ ኢላታ? "The San Francisco Museum of Modern Art" ኢላታ ማለት እዩ። ሕጂ እንታይ ትብላ ዘላ? ሓራይ ናይዛ ዝርዝር ሽማ ክትርዳእና ንቕድም በታ ሞደርን ኣርት ንጀምር። ሞደርን ኣርት ዝበሃል ኩሉ ግዜ ስነ ጥበባዊ ስራሓታት ካብ 1860ታት፣ ይቕሬታ፣ ክሳብ 1970ታት ዝነበረ ዝኾነ ናይ ጥበባዊ ስራሓት ኣብዚ ግዜ እዚ ዝነበረ ኩሉ እንታይ ይበሃል? ሞደርን ኣርት ይበሃል ማለት እዩ። ስለዚ እዛ ቤተ መዘክር ከዓ እንታይ እያ? ናይ ሳን ፍራንሲስኮ ሚዝየም ኣብዚ ግዜ እዚ ዝነበረ ስነ ስራሓት፣ ስነ ጥበባዊ ስራሓት ማለት እዩ። ኣብዚ ግዜ ኣብዚ ዝበልናዮ ካብ 1860ታት ክሳብ 1970ታት ዝነበረ ማለት እዩ። ናቱ ቤተ መዘክር እያ። ኣብ ሽዑ ግዜ ዝነበረ ስነ ጥበባዊ ወይ ከዓ ጥበባዊ ስራሓት ማለት እዩ። ሕጂ እቲ ሽማ ከምኡ እዩ ዝውክል፣ ከምኡ እያ ማለት እዩ። ሕጂ ከምዚ እያ ኢላ ትነግራላ ማለት እዩ። እቲ ዝበለቶ እያ ሕጂ እንታይ ኢልኪ ስለ ዝበለ፣ እንታይ ኣበይ ኢልኪ ስለ ዝበለታ እያ ሕጂ ደጊማ ዘርዚራ ኣነፂራ ትነግራ ዘላ ማለት እዩ። Where is it? On 3rd Street. Where is it? On 3rd Street. ሓራይ ኣብዚ ኸ እንታይ ኢላ ሓቲታታ? "Where is it?" ኢላታ ማለት እዩ። እንታይ እያ ትብላ ዘላ? ኣበይ እያ ዘላ? ቦታ እያ ትሓታ ዘላ ማለት እዩ። ኣበይ ኣላ ትብላ ኣላ ማለት ነታ ክትብላ ዝፀንሐት ቤተ መዘክር ማለት እዩ። ንሳ ኸ እንታይ ኢላታ? "On 3rd Street" ኢላታ ማለት እዩ። ኣብ ሳልሰይቲ ጎደና ምሽ ክትነግራ ፀኒሓ፣ ሳልሰይቲ ዘላ ጸጋም ኪላ ምሽ ዓንተወይ። ሕጂ ኸ ናቱ ኩሉ ሓደ ስለ ዝኾነ ኣብ ሳልሰይቲ፣ ኣብታ ሳልሰይቲ ኢላታ ማለት እዩ። ኩለን ሰብ ሓደ እየን ዘለዋ ምስታ ዩኒየን ስኩዌር ማለት እዩ። How far is it from Union Square? How far is it from Union Square? ሓራይ ካልእ ኸ ኣሊ እንታይ ኢላ ሓቲታ? "How far is it from Union Square?" ኢላ ማለት እዩ። ሕጂ እዚ እንታይ እያ ትብል ዘላ? ካብታ ኣደባባይ ዩኒየን ሲ ክንደይ ርሒቓ ኣላ? እታ ቤተ መዘከር እያ ትሓትት ዘላ። እታ ቤተ መዘከር ሲ ካብታ ኣደባባይ ዩኒየን ክንደይ ርሒቓ ኣላ? "How far is it from Union Square?" ክትብል ከላ ከምኡ ማለታ እዩ። Not far, it's just a couple of blocks. Not far, it's just a couple of blocks. ሓራይ ንሳ ኸ እንታይ ኢላታ ሕጂ? "Not far" ኢላታ። "It's just a couple of blocks." ሕጂ እንታይ እያ ትብላ ዘላ? ርሑቕ ኣይኮነን። "Not far" ማለታ ርሑቕ ኣይኮነን። "It's just a couple of blocks" ማለታ ውሑዳት ብሎካት ጥራይ እየን ዘለዋ ትብሎላ ማለት እዩ። ሕጂ ብዚኣ "a couple of" ዘላ "a few" ማለት እያ። "A couple" ክልተ ክኸውን ይኽእል እዩ ወይ ከዓ "few" ክኸውን ይኽእል እዩ ማለት እዩ። ሕጂ ብዚኣ ግን ክልተ ኣይኮነትን ትብል ዘላ፣ ውሑዳት። እቲ ብሎክ ዝበሃል ዘሎ ኩሉ ግዜ ከዓ እንታይ እዩ? ኣብ መንጎ ነቲ ገዛውቲ ዝቆርጾ መቑረፂ ጎደና ዘለዎ እንተኮይኑ፣ ካብዚኣ ሓንቲ በዚኣ ናይ ጎደና ክሮስ ትገብራ ትቆርፃ ጎደና ዘላ ክሳብ ኣብቲኣ ካልኣይቲ ጎደና ካልእ መፅያ ትቆርፃ ዘላታ ናይ ሓንቲ ጎደና ማለት እዩ። ምሽ ኣብ መንጎ መንጎ ዝቆርፆ ፅርግያ ኣሎ ኢልናዮ። እቲ ኣብ መንጎ ክልተ ዘሎ፣ ሕጂ ኣብቲ መንጎ ዘሎ ገዛውቲ ብሎክ ይበሃል እሱ። ሕጂ ኣብቲ መንጎ ኣብዚኣ ቀዳመይቲ ኣላ ሓንቲ ቆራፂት። ሕጂ ንኣብነት ሕጂ እንታይ ኢላታ ነይራ? መበል ሳልሰይቲ ዘላ ፅርግያ ምሽ፣ እዚ ጎደና ምሽ ኢላታ ነይራ። ቀዳመይቲ፣ ሕጂ ኣብ መንጎ ቀዳመይትን ካልኣይትን ዘላ ሓንቲ ብሎክ ኣላ። ኣብ መንጎ ካልኣይትን ሳልሳይትን ከዓ ሕጂ ክልተ ብሎክ ኣለዋ ማለት እዩ። እቲ ብሎክ ብሎክ ዝበሃል ሲ ኣብ መንጎ ክልተ ጎደና ዝቆረፅ ዘሎ ከም ዝኾነ ከረዳእኩም ኢለ እየ። ሕጂ ንሳ እንታይ ትብላ ዘላ ብሓፈሻ? ሕጂ ርሑቕ ኣይኮነን፣ ውሑዳት ብሎካት ጥራይ እየን ዘለዋ፣ ወይ ከዓ ከምኡ ፅርግያ ዝቆርፀን ገዛውቲ እኩባሲ ውሑዳት ምስ ሰገርካ እዩ፣ ካብኡስ ርሑቕ ኣይኮነን ትብላላ ማለት። ሕጂ ንዑ እያ። Can I walk from there? Sure, it'll take you 10 minutes. Can I walk from there? Sure, it'll take you 10 minutes. ካልእ ሕቶ ከዓ እንታይ ኢላ ሓቲታ? "Can I walk from there?" ኢላ ማለት እዩ። እንታይ እያ ትብል ዘላ ሕጂ ብዚ? ብእግረይስ ክኸይድ እኽእል ድየ? ብእግረይ ገይረስ ክኸይድ እኽእል ድየ ካብኡ? ካብታ "from there" ትብላ ዘላ from Union Square ማለት እዩ። ካብታ ኣርባዕተ ኣንጎሎ ወይ ከዓ ኣደባባይ ዩኒየን ኣደባባይ ዘላሲ ብእግረይ ክኸይድሲ እኽእል ድየ ትብላላ ማለት እዩ። ቀረባ ድዩ ንምባል እያ ማለት እዩ ትሕቶ። ንሳ ኸኣ እንታይ ኢላታ ሕጂ? እንታይ ኢላ መሊሳትላ? "Sure, it'll take you 10 minutes" ኢላታ ማለት እዩ። ሓራይ በዛ sure ክንጅምር፣ ምኽንያቱ ክንፊዝ ከይትገብረኩም። ኣብ ገለ እወ ትትርጎም ኣላ፣ ኣብ ገለ ከዓኒ ሕራይ ትትርጎም ስለ ዘላ ማለት እዩ። ሓራይ sure ኩሉ ግዜ ከም ሕራይ ትትርጎም፣ እቲ ሕቶ እንድሕር ደኣ ፐርሚሽን፣ ፍቓድ ምሕታት ኮይኑ፣ ወይ ከኣ ከምዚ እባ ግበረለይ፣ ከምዚ እባ ኢልካ ንሓደ ሰብ ክትሓቶ ከለኻ ሪኩወስት እንተኾይኑ ማለት እዩ። ከምዚ እንተኾይኑ ናቱ መልሲ እንታይ እዩ? ሕራይ እዩ ዝኸውን ዘሎ ብትግርኛ ማለት እዩ። እታ sure ክትብል ትኽእል ኢኻ፣ yes ክትብል ትኽእል ኢኻ። እንታይ ትገብር ኣለኻ ማለት እዩ? ኣብቲ ናይ ፐርሚሽን እንተኾይኑ ግራንት ትገብሮ ኣለኻ ነቲ ፐርሚሽን፣ ነቲ ሪኩወስት ከዓኒ ኤክሰፕት ትገብሮ ኣለኻ ማለት እዩ። ከምዚ ክትገብሮ ከለኻ እታ sure ወይ ከዓ yes ሕራይ እያ ትትርጎም። እንድሕር ደኣ ካብዚአን ወፃኢ ፖሲቢሊቲ ወይ ከዓ ኣቢሊቲ እንድሕር ደኣ ኮይኑ yes ወይ ከዓ sure እወ ይትርጎማ ማለት እዩ። ከምዚ ክትገብር ትኽእል ዶ? እወ። ገለ ክትብሎ እንድሕር ደሊኻ ሓደ ሰብ sure ክትብሎ ትኽእል ኢኻ፣ yes። ኣብ ትግርኛ ሕጂ እንታይ ትርጉም ኣላ ኣብዚ? ትኽእል ኢኻ ስለ ዝብለካ ዘሎ እወ ሕራይ ኣይኮነትን። ኣብ ሕራይ መዓስ እያ ትትርጎም? ኣብ ፐርሚሽን ወይ ከዓ ሪኩወስት ማለት እዩ። እዚአን ሕጂ ኣብልወን፣ ፈላሊኹም ተረድእወን። ብኸመይ ሕጂ ብገለ ሕራይ ትርጎም ኣሎ፣ ብገለ እወ ማለት እዩ። ኣብዚ ሕጂ ኣቢሊቲ እዩ ወይ ከዓ ፖሲቢሊቲ። ፖሲቢሊትን ኣቢሊትን ብሓንሳእ እዮም ዝኸዱ። ምኽንያቱ ኩሉ ግዜ ኣቢሊቲ፣ ሓደ ሰብ ኣቢሊቲ ስለ ዘለዎ እዩ ፖሲቢሊቲ ዝመጽእ ዘሎ ማለት እዩ። እዚኦም ብሓንሳእ እዮም ዝኸዱ። ዋላ ካልእ ዓይነት ዝኾነ ከምዚ ብካን ብኩድ ዝጅምር እንድሕር ደኣ ኮይኑ፣ ካብዞም ክልተ ወጻኢ፣ ካብ ፐርሚሽን ኤንድ ሪኩወስት ወጻኢ እንድሕር ደኣ ኮይኑ፣ ወላ ብእወ እዩ ዝትርጎም ማለት እዩ። ሓራይ ቀጺልና ናብታ ቀጺላ ዝበለታ ኸ እንታይ ኢላ? "It'll take you 10 minutes" ኢላታ ማለት እዩ። እንታይ ኢላታ? 10 ደቓይቕ እየን ክወስዳልኪ ትብል ኣላ ማለት፣ 10 ደቓይቕ ክወስደልኪ። ምሽ ብእግረይ፣ እታ ሕቶ መጀመርታ ዝነበረት ብእግረይሲ ክኸይድ እኽእል ድየ? ናብኡስ ክበጽሕ እኽእል ድየ? ካብታ ኣደባባይ ዩኒየንሲ ብእግረይ ክኸይድ እኽእል ድየ ኢላታ። ናታ እወ፣ እወ ትኽእሊ ኢላ። ቀጺላ እንታይ ኢላታ? 10 ደቓይቕ እየን ክወስዳልኪ ብእግራ ማለት እዩ። ብእግርኽስ 10 ደቓይቕ ክወስደልኪ ትብል ኣላ ማለት እዩ። Can you show me on the map? Yes. Can you show me on the map? Yes. "Can you show me on the map?" ኢላታ። ሕጂ እንታይ እያ ትብላ ዘላ ኣብዚ? ኣብቲ ካርታ ዶ ከተርእየኒ ትብላ ኣላ ማለት እዩ። ንሳ ኸዓ ሕጂ እንታይ ኢላ መሊሳትላ? Yes ኢላታ ማለት እዩ። ኣብዚኣ ሕጂ "Can you show me on the map?" ክትብል ከላ እንታይ እያ ትገብር ዘላ? ሪኩወስት እያ ትገብር፣ ትሓትት ዘላ፣ ሓቂ ዶ? እዚ ሪኩወስት እዩ። ንሳ ኸዓ እንታይ ኢላ? ነቲ ሪኩወስት ኤክሰፕት ገይራቶ ማለት እዩ። Yes ኢላታ። ኣብዚ ካርታ ዶ ከተርእየኒ ምስ በለታ ሕራይ ትብል ኣላ ማለት እዩ። እዚኣ ሕጂ ሪኩወስት ስለ ዝኾነት እታ yes ሕራይ እያ ትትርጎም ማለት እዩ። Union Square is here and the museum is here. Union Square is here and the museum is here. ኣረ ሕጂ ብቲ ካርታ ጠሚታ እያ ትዛረብ ዘላ። "Union Square is here and the museum is here" ትብል ኣላ ማለት እዩ። ሕጂ ትነግር ኣላ። እታ ኣደባባይ፣ ዩኒየን ኣደባባይ ኣብዚ ናሃለት፣ እታ ቤተ መዘከር ድማ ኣብዚ ናሃለት ትብል ኣላ ማለት እዩ። ሕጂ ብቲ ካርታ እያ ተሪኣ ዘላ። "Union Square is here" ኢላ፣ "The museum is here and the museum is here" ኢላታ። ከም ዝበልኩኹም እዚኣ እታ ኣደባባይ፣ ዩኒየን ኣደባባይ ኣብዚ ናሃለት፣ እታ ቤተ መዘከር ከ ኣብዚ ናሃለት ትብል ኣላ ማለት እዩ። From Union Square, you go down Geary to the end and turn right. From Union Square, you go down Geary to the end and turn right. ሓራይ ሕጂ ቀጺላ ሓበሬታ ትቕጽል ኣላ። From the Union Square ኢላ መጀመርታ፣ ሕጂ ካብቲ ዩኒየን ኣደባባይ ትብል ኣላ ማለት እዩ። Go down Geary ትብል ኣላ ማለት እዩ። ጊሪ ሕጂ ጊሪ ስትሪት ማለት እዩ። ኣትሪፋቶ ኣላ ርዱእ ስለ ዝኾነ። Go down እንታይ ኢለኩም? ኔው ትኸይድ ብሓደ መገዲ፣ ኔው ክትከይድ ከለኻ፣ ብኡ ትኽ ኢልካ ኔው ክትከይድ ከለኻ go down ጌርካ ኣለኻ ማለት እዩ። ስለዚ እንታይ ትብል ኣላ ንሳ? Go down Geary ኢላ። በቲ ጊሪ፣ ጎደና ጊሪ ትኽ ኢልኪ ኔው ኪዲ ትብል ኣላ። To the end ኢላ ማለት እዩ። To the end ማለታስ ወዲእያ ነታ ጎደናሲ፣ ብኣ ዳውን ከይድኪ ከይድክስ ወዲእያ ትብል ኣላ ማለት ነታ ጎደና ጊሪ ማለት እዩ። And turn right ኢላ ማለት ሽዑ። ሓራይ ኣብዚ ሕጂ እንታይ ትብል ዘላ? ነታ ጎደና ምስ ወዳእኽያ፣ ጎደና ጊሪሲ ውድእ ምስ ኣበልክያ ናብ ካልእ ጎደና ክትሰግሪ ከለኽስ ንየማን ተጠወይ ትብል ኣላ ማለት እዩ። Turn right ምግባር ማለት ንየማን ምጥዋይ ማለት እዩ። ሕጂ ከምኡ ትብል ኣላ ማለት እዩ። That's 3rd Street. Go down 3rd and you'll see SF MoMA on the left. That's 3rd Street. Go down 3rd and you'll see SF MoMA on the left. That's on 3rd Street ኢላታ ማለት እዩ። ኣብዚ ሕጂ That's on Third Street ክትብል ከላ እንታይ እያ ትብል ዘላ? መበል ሳልሰይቲ ጎደና እያ። ንመን እያ ሕጂ ከምኡ ትብላ ዘላ ማለት እዩ? ነታ ታሽሙ ምስ ወዳእኺ ምሽ ኢላታ፣ ነታ ጌሪ ጎደና ሲ ንዓ ክሳብ መወዳእታ ምስ ወዳእኽያስ ትጠወይ ምሽ ኢላታ። እታ ትጠወያ ናይ መወዳእታ ሲ ሳልሰይቲ ጎደና እያ ማለት እዩ። ኣብ መንጎስ ክልተ ጎደና ኣለዋ ማለት፣ ነታ ፅርግያ፣ ነታ ጎደና ንክትውዳእ ማለት እዩ። ሳልሰይቲ መወዳእታ እያ። ስለዚ ሳልሰይቲ ጎደና እያ ንሳ ኢላታ። ሽዑ ቀፂላ እንታይ ኢላታ? Go down Third Street። እዛ go down ከዓ ከምታ ዝበልኩኹም ማለት እዩ፣ በታ third ሳልሰይቲ ጎደና ዘላስ ትኽ ኢልኪ ኔው ኪዲ ትብላላ ማለት እዩ። And you'll see SF MoMA on the left ኢላታ ማለት እዩ። ሕጂ እንታይ ትብላ ዘላ? ብኣ ምሽ ትኽ ኢልኪ ኪዲ ትብላላ። ምስ ከድክሲ you'll see SF MoMA on the left። ሽዑኡ እታ SF MoMA ብጸጋምኪ ክትርእያ ኺ ትብላላ ማለት እዩ። ንጸጋም ሸነኽ ማለት እዩ። እንዳኸደት ከላ ብኡ በቲ ሳልሰይቲ ጎደና ምሽ ተጠውያላ። ሽዑ ብኡ እንዳኸድክሲ ብጸጋምኪ ክትረኽብያ ኺ፣ ብኡ ኔው ምስ ከድክስ ብጸጋምኪ ክትርእያ ኺ ትብላላ ማለት እዩ። What time does it open? It opens at 11. What time does it open? It opens at 11. What time does it open ኢላታ ኸ ሕጂ። እዚኣ ኸ ሕቶ እያ። What time does it open ማለት ከዓ ሰዓት ክንደይ እያ ትኽፈት? ሕጂ ነታ ቤተ መዘከር እዩ ማለት እዩ። ሰዓት ክንደይ እያ ትኽፈት ትብላላ። እሳ ኸ እንታይ ኢላ መሊሳትላ? It opens at 11 ኢላታ ማለት እዩ። It opens at 11 ማለት ከዓ ሰዓት 11 እያ ትኽፈት ትብላላ ማለት እዩ። ትኽፈተሉ ግዜ ሰዓት 11 እዩ ትብላላ። Thanks very much. Have a good day. I'm sure you'll love the museum. Thanks very much. Have a good day. I'm sure you'll love the museum. ሓደ ሕጂ ብዚኣ መጀመርታ ኣሊ እንታይ ኢላታ? ስለ ኩሉ ዝነገረታ ማለት እዩ ኣመስጊናታ። Thanks very much ኢላታ። ኣዝየ ዘመስግነኪ ኢላታ። ሽዑ እታ ሪሰፕሽኒስት ከዓ እንታይ ኢላታ? Have a good day. I'm sure you'll love the museum ኢላታ። Have a good day ማለት ሰናይ መዓልቲ፣ ብሩኽ መዓልቲ ኢላታ። I am sure you'll love the museum ከዓኒ ነታ ቤተ መዘከር ከም ትፈትውያ ርግፀኛ እየ ትብላላ ማለት እዩ። ክትፈትውያ ኢኺ በቃ ገለ ትብላላ ማለት እዩ። Oh, where is it? Oh, where is it? Oh, where is it ኢላ ማለት እዩ። ሕጂ ከም ዝሰማዕናያ ትፍትሽ እያ ዘላ። Oh, where is it ማለታ ሕጂ ዊላስ ኣበይ ደኣ ኣላ ገለ ትብላላ ማለት ስለ ዝሰኣነታ ነታ ቦታ ማለት ነታ ዩኒየን ስኩዌር ማለት እዩ። Excuse me, can you tell me the way to Union Square? Excuse me, can you tell me the way to Union Square? ሓደ ሕጂ ነዚ ዝረኣኹሞ ሰብ ምፅእ ኢላ ሓቲታቶ ማለት እዩ። Excuse me ኢላቶ፣ ከምቲ ኩሉ ግዜ ሓደ ሰብ ሓድሽ ሰብ ክትሓቶ ከለኻ ይቕሬታ ኢልካ ትጅምሮ ማለት እዩ። ይቕሬታ ኢላ ጀሚራ። Can you tell me the way to Union Square ኢላ ማለት እዩ። ኣብዚ ሕጂ እንታይ እያ ትብል ዘላ? ናብ ዩኒየን ኣደባባይ ዝወስድ መገዲ ሲ ንገረኒ ባ ትብለላ ማለት እዩ። ከምዚ ናይ ትሕትና ጌራ ትሓቶላ፣ ሪኩዌስት እዩ ማለት እዩ። እዚ ሕጂ ሪኩዌስት ትገብር ኣላ፣ ትሓቶላ፣ ናብ ኣደባባይ፣ ናብ ዩኒየን ኣደባባይ ዝወስድ መገዲ ባ ንገረኒ ትብለላ ማለት እዩ። Hey, don't I know you? I don't think so. Hey, don't I know you? I don't think so. እሱ ኸዓ እንታይ ኢልዋ? Hey, don't I know you ኢልዋ ማለት እዩ። እታ hey ሕጂ ሰላምታ እያ፣ ነብዚ ኖርማል ኣቕርብ ኣቢልካ ትብሎ ዓይነት ሰላምታ ማለት እዩ። Hey ኢሉ ሰላም ኢልዋ። Don't I know you ኢልዋ። ኣይፈልጠክን ድየ ኢልዋ ማለት እዩ። ወይ ከዓ ኣይንፋለጥን ዲና ማለት እዩ። Don't I know you፣ ኣይፈልጠክን ድየ ኢልዋ ማለት እዩ። ንሳ ኸዓ እንታይ ኢላቶ? I don't think so ኢላቶ። I don't think so ማለት ከዓ ኣይመስለንን፣ ከምኡስ ኣይመስለንን፣ ንፋለጥሲ ኣይመስለንን ወይ ከዓ ትብለላ ማለት እዩ። ከምኡ ኢላቶ። Ali, I'm Brad. Brad Martin from the Los Angeles office. Ali, I'm Brad. Brad Martin from the Los Angeles office. Hey, Ali, I'm Brad. Brad Martin from Los Angeles office. ኣብዚ ሕጂ እንታይ ዝብላ ዘሎ? ዋ፣ ኣሊ፣ ኣነ ብራድ እየ ኢልዋ ማለት እዩ። ብራድ እየ። ብራድ ካብ ቤት ጽሕፈት ሎስ ኣንጀሎስ ገለታት ኢልዋ። የዘክራ እዩ ዘሎ ማለት እዩ። I'm Mark's friend, remember? I'm Mark's friend, remember? I'm Mark's friends, remember? ኢልዋ ማለት እዩ። ኣብዚ ሕጂ እንታይ ብላ ዘሎ? ዓርኪ ማርክ እየ፣ ዘኪርክን ዶ ኣለኺ? ገለ ኢልዋ ማለት እዩ። ኩሉ ነጊሩ፣ ዘኪርክን ዶ ኣለኺ ኢልዋ መወዳእታ። We met yesterday at the hotel. We met yesterday at the hotel. We met yesterday at the hotel. We met yesterday at the hotel ማለት ከዓ ትማሊ ኣብቲ ሆቴል ተራኺብና ነርና ማለት እዩ። ሕጂ ትማሊስ ኣብቲ ሆቴል ተራኺብና ነርና ብላ ኣሎ ማለት እዩ። Oh, yes, that's right, Brad. I'm so sorry. Oh, yes, that's right, Brad. I'm so sorry. Oh, yes, that's right, Brad ኢላቶ። ሕጂ እንታይ ትብሎ ዘላ? Oh, yes ማለታ እውይ ወ that's right፣ ጽቡቕ ኣለኻ ብራድ ኢላቶ። ሽሙ ጸዊዓስ እውይ ወ ጽቡቕ ኣለኻ ብራድ ኢላቶ ማለት እዩ። ቀጺላ ኸዓ እንታይ ኢላቶ? I'm so sorry ኢላቶ ማለት እዩ። I'm so sorry ኸዓ ብጣዕሚ ተሓዘለይ ገለ ትብለላ ማለት እዩ። No problem. No problem. ንሱ ኸዓ no problem ኢልዋ ማለት እዩ። ጸገም የለን ኢልዋ። What are you doing here? What are you doing here? What are you doing here ኢልዋ። What are you doing here ማለት ወይ ከዓ what are you doing here፣ ኣብዚ ደኣ እንታይ ትገብር ኣለኺ? እንታይ ደኣ ትገብር ኣለኺ ኣብዚ ማለት እዩ። ሕጂ እንታይ ደኣ ትገብር ኣለኺ ኣብዚ ኢልዋ ማለት እዩ። I want to go shopping. I'm looking for Union Square, but I'm lost. I want to go shopping. I'm looking for Union Square, but I'm lost. I want to go shopping. I'm looking for Union Square, but I'm lost ኢላቶ ማለት እዩ። ሕጂ እንታይ ትብሎ ዘላ? I want to go shopping ማለታ ክዓዳድግ ደልየ ኣለኹ። I'm looking for Union Square ከዓኒ ንኣደባባይ፣ ንዩኒየን ኣደባባይ እየ ዝፍትሽ ዘለኹ ትብለላ። But I'm lost ግን መገዱ ጠፊእኒ ወይ መገዳ ጠፊኣትኒ ትብላላ ማለት እዩ። Where's Mark? Where's Mark? Where's Mark ኢልዋ። Where's Mark ከዓኒ ኣበይ ኣሎ ማርክ ወይ ከዓ where is Mark? ማርክ ሲ ኣበይ ኣሎ እብላ ኣሎ ማለት እዩ። He's at the hotel. He had a meeting, I think. He's at the hotel. He had a meeting, I think. He's at the hotel. He had a meeting, I think ኢላቶ። He's at the hotel ማለታ he is at the hotel ማለት እዩ። ኣብቲ ሆቴል ኣሎ። He had a meeting, I think. ኣኼባ ነይርዎ ይመስለኒ። He had a meeting፣ ኣኼባ ነይርዎ፣ I think ከዓኒ ይመስለኒ ማለት እዩ። Listen, Allie, I'm going to take you for a cup of coffee at Delmonico's. Listen, Allie, I'm going to take you for a cup of coffee at Delmonico's. Listen, Allie ኢልዋ መጀመርታ። Listen, Allie ኢልዋ። ስምዒ ኣሊ ኢልዋ። I'm gonna take you for a cup of coffee at Delmonico ኢልዋ። ሕጂ እንታይ ዝብላ ዘሎ? I'm gonna take you ማለት ክወስደኪ እየ፣ for a cup of coffee ማለት ከዓ እቲ ምውሳስ ንምንታይ ዕላማ እዩ? ንቡን ክሰትዩ ማለት እዩ። ንቡን ክሰትዩስ ክወስደኪ ይብላ ኣሎ። ኣብ ምንታይ እዩ? ኣብ ደማንኮ ዝበሃል ካፌ እዩ ማለት እዩ። ሕጂ ብጥቕላላ እንታይ ዝብላ ዘሎ? ስምዒ ኣሊ ኢልዋ። ኣብ ደማኒኮ ካፈሲ ወይ ከዓ ኣብ ደማኒኮስ ቡን ክሰቲ ክወስደኪ እየ ኢልዋ። ክወስደኪ ይብላ ኣሎ ማለት እዩ። They have the best coffee in San Francisco and amazing cookies. They have the best coffee in San Francisco and amazing cookies. They have the best coffee in San Francisco and amazing cookies ኢልዋ ማለት እዩ። ሓራይ ኣብዚ ሕጂ እንታይ ዝብላ ዘሎ? ነቶም እንዳ ካፌ፣ ነቶም ዶሜኒኮ ካፌ ንዕኦም ይዛረብ፣ ብዛዕባኦም ይዛረብ ዘሎ። እቲ ዝበለጸ ቡን ካብ ሳን ፍራንሲስኮ ሲ ኣለዎም። ንሶም ምሽ ኣለዎም። They have the best coffee in San Francisco ዝበላ ሕጂ ከምኡ ማለት እዩ። ቀጺሉ እንታይ ኢልዋ? And amazing cookies ዝብላ ዘሎ ከዓኒ ኩኪዝ ማለት ብሽኮቲ ማለት እዩ። እቲ ገለ ዓይነት ክጽብቕ መዓት ብሽኮቲ ኸ ኣለዎም እብላ ኣሎ ማለት እዩ። And then I'll walk with you to Union Square. And then I'll walk with you to Union Square. And I will walk with you to the Union Square ኢልዋ ማለት እዩ መወዳእታ። ደሓር ከኣ ማለት እዩ፣ and ማለቱስ and then ኣለዎ፣ ግን ኣብኡ ከሎ ርዱእ ኣይኣተወን ዘሎ። I'll walk with you ማለት ከኣ ብእግረይስ ምሳኺ ክኸይድ እየ። To Union Square ዝብላ ዘሎ ኸኣ ኣደባባይ፣ ናብቲ ዩኒየን ኣደባባይ ሲ ብእግረይ ምሳኺ ክኸይድ እየ ደሓር ከኣ ኢልዋ። ኣብዚ ኩሉ ግዜ ሕጂ ከምዚ ክገብር እየ፣ ደሓር ከምዚ ክገብር እየ ክትብል ከለኻ፣ ወላ ዝመደብካዮ ይኹን፣ እታ ቀዳመይቲ እንድሕር ደኣ ብ be going to የእቲኻያ፣ ድሕሪኡ ዘሎ ኖርማል ብ will ጌርካ ኢኻ ትቕጽል ማለት። ስቕ ኢልካ going to፣ going to ኣይተደጋግሞን ኢኻ፣ ወላ ዝተመደበ ይኹን ማለት እዩ። ማራ ስኬጅል እንተኾይኑ ኸኣ፣ future continuous ጌርካ will be verb ing ጌርካ ይብል። ደሓን ሓደ ግዜ ብዛዕባ እዚ ዝምልከት በይኑ ቪድዮ ክሰርሕ። Oh, that's really kind of you. Oh, that's really kind of you. Oh, that's really kind of you ኢላቶ። ኣብዚ ሕጂ እንታይ እያ ትብላ ዘላ? ውይ፣ That's really kind of you ማለታስ እዚ ሲ መግለጺ ኣዝኻ ለዋህ ምዃንካ እዩ ትብለላ ማለት እዩ። እዚ ከምዚ ስትራክቸር ኩሉ ግዜ ንሓደ ሰብ ተግባሩ ከምዚ ኢኻ ክትብሎ ከለኻ ምስታ ሸዓ ዝገበራ ማለት እዩ። ወይ እዚ ከምዚ መግለጺ ከምዚ ምዃንካ እዩ ክትብሎ እንድሕር ደሊኻ ከምዚኣ ስትራክቸር ኢኻ ትጥቀም። ዛት ክትጥቀም ትኽእል ኢኻ፣ ሳብጀክት ወላ ኢት ክትብሎ ትኽእል ኢኻ። ድሕሪኡ ኢዝ ኣሎ፣ ድሕሪኡ እቲ ኣጀክቲቭ ክትገልጾ ደሊኻ፣ ድሕሪኡ እቲ ርዱእ ተኾይኑ ክትገድፎ ትኽእል እያ፣ ተዘይኮይኑ ኸዓ እቲ ንዕኡ ዘግልጾ ዘሎ ነገር፣ መግለጺኡ ኮይኑ ዘሎ ነገር ትጠቅስ ትኽእል ኢኻ። ንኣብነት ሓደ ሰብ ሕጂ እንድሕር ደኣ ቲፕ ከይገደፈ ኸይዱ እንታይ ትብሎ እስኻ? ኣታ ክንደይ ክትረግም ኢኻ፣ ክንደይ ክትጥምዕ ኢኻ ወይ ከዓ ክትብሎ እንድሕር ደሊኻ እንታይ ክትብሎ ትኽእል ኢኻ? It was mean of you not to leave tip ትብሎ ማለት እዩ። ቲፕ ዘይምግዳፍካ ወይ ምቑሽሽ ዘይምግዳፍካ ሲ መግለጺ ጠማዕ ምዃንካ እዩ። ተመሳሳሊ ኸዓ ንኣብነት ሕጂ ሓደ ቆልዓ እንድሕር ደኣ ንሓደ ዓብ ሰብኣይ ተመላሊስዎ ከምዚ ደይከውን ዘረባ ከምዚ መሰቱ ኣፍ ኣፉ ተመሊስዎ እንታይ ከብሎ ክእል እዩ? It's rude of you to speak to me like that. ከምዚ ኢልካ ንዓይ ክዛረበኒስ መግለጺ ስዲ ምዃንካ እዩ ይብሎ ኣሎ ማለት እዩ። ሕጂ ከምዚ ዓይነት ስትራክቸር ኣሎ ማለት እዩ። ሕጂ ንሳ ኸዓ ከምዚ ክወዘክየ ናብዚ ከብለክየ ስለ ዝበላ፣ ውይ፣ እዚ መግለጺ ኣዝኻ ለዋህ ምዃንካ እዩ ትብሎ ኣላ ማለት እዩ። ነቲ ከምኡ ዝበላ እያ ሕጂ። ርዱእ ስለ ዝኾነ ኣብኡ ይምጸቶን። You sure? Absolutely. It's my pleasure. You sure? Absolutely. It's my pleasure. Are you sure ኢላቶ። ንሱ ኸዓ እንታይ ኢልዋ? Absolutely ኢልዋ ማለት እዩ። ኣብዚኣ ሕጂ are you sure ክትብል ከላ ርግጸኛ ዲኻ ኣይኮነትን። ኣብዚኣ ሕጂ ራእይዋ። እቲ ዋላ በቲ ልክዕ እታ ሽሙ እኮ ክትትርጎም ከላ ርግጸኛ ዲኻ ዋላ ደኣ ትኹን እምበር፣ ኣብ ንሕና ግን ከምኡ ይኮና ንብል። ኣብ ከምዚ ኩነታት እንታይ ኢና ንብል? ናይ ብሓቂ ዲኻ ገለ ትብሎ ማለት እዩ። ኩሉ ግዜ እዚኣ ኣብ ውሳነ ሓደ ሰብ እንድሕር ደኣ ሓደ ነገር ወሲኑ ንስኻ ኸዓ እንድሕር ደኣ ምእማን ጸጊምካ፣ ዋእ ናይ ብሓቂ ኻ ዲኻ እታ ገለ ክትብሎ እንድሕር ደሊኻ ኢኻ ትጥቀመላ ኣብዚኣ ሕጂ። ኣብ ካልእ ኩነታት ግን ውሳነ እንተዘይኮይኑ are you serious ክትብሎ ትኽእል ኢኻ። ትላገጽ ዲኻ ዘለኻ ዋላ ገለ መለታት ኣብ ውሳነ ጥራይ ደይኮነሲ ኣብ ካልእ። ኣብ ከምዚ ውሳነ እንድሕር ኮይኑ ግን ከምዚ ክገብር እየ፣ ከምዚ ከብል እየ፣ ክገብረልካ ይኹን ዋላ ንነብሱ እውን ከምዚ ክገብር እየ እንድሕር ኢሉ፣ ዋእ ናይ ብሓቂ ዲኻ ገለ እንድሕር ኢልካዮ ክትብሎ ደሊኻ ማለት እዩ። Are you sure ኢኻ ትብሎ። ንሱ ኸዓ እወ ናይ ብሓቂ እየ፣ ብእውነት እየ ገለ ኢሉ ንሕና ንምልስ ማለት እዩ። ግን ብእንግሊሽ are you sure ስለ ዘላ absolutely፣ absolutely፣ definitely ኢኻ ትብል ማለት እዩ። ንሱ ኸዓ እንታይ ማለት እዩ? 100 ካብ 100 ሙሉእ ብሙሉእ ርግጸኛ ኢኻ ትብል ዘለኻ። ግን ኣብቲ ናትና ቋንቋ ክትትርጎም ከላ ግን ርግጸኛ ስለ ዘይንብል ንሕና እንታይ ትኾን ኣላ ማለት እዩ? እወ፣ እወ ገለታት ናይ ብሓቂ ብእውነት ገለታት ማለት እዩ። ከምኡ ኢልና ኢና ንምልስ ንሕና። ኣብቲ እንግሊሽ ግን ሕጂ ፍልልይ ኣለዎ ማለት እዩ። ኣብቲ ፕራግማቲክ ሚኒንግ ይበሃል ማለት እዩ ናይቲ ሰንተንስ። ሕጂ ከምዚታት ኣስተውዕሉሉ ማለት እዩ። ርግጸኛ ዲኻ ኢልካ ቃል ብቃሉ ኣይትርጎምን እዩ ማለት እዩ። ዋላ ሰንሳ ይበካ ይረኣይዎ እንዶ ሕጂስ ከምዚ ክወዘኪ እየ ገለ ኢልዋስ፣ ርግጸኛ ዲኻ ገለ ክትብሎ ከላስ እንታይ እሞ እዚ ሕጂ ተኣማሚንካ ኣለኻ ዲኻ እያ ትብሎ። እንታይ እሞ ክተኣመን ዘይክተኣመን ዋላ ሓንቲ። እዚ ሲ ከምዚ ይግምት ኣይኮነን ዘሎ፣ ክወዘኪ እየ ኢልዋ ይውስን እዩ ዘሎ እምበር ምግማት ተዝኸውን ነይሩ ጽቡቕ ምተጋጠመት ነይራ። እዚ ግን ውሳነ እዩ። ኣብ ውሳነ ብእንግሊሽ ኢኻ ሹር ትብል እምበር ብትግርኛ ቃል ብቓላ ርግጸኛ ኣይንብልን ኢና። ስለዚ ረኣይዎ ኣብኡ ከሎ እውን ይርዳእካ እዩ ማለት እዩ፣ በቲ ሰንስ ማለት እዩ። ሓራይ እሱ ክምልሰላ ከሎ ከዓ ዝረሳዕኽዋ ነይራ ኣብዚኣ። Absolutely ምስ በለ it's my pleasure ኢልዋ ማለት እዩ። It's my pleasure ማለቱ በቃ ንዓይ ደስ ዘብለኒ ነገር እዩ፣ ንደስታይ በቃ ንዓይሲ ዘሐጉሰኒ ነገር እዩ፣ ብዙሕ ሲ ምስጋና የድልየንን እዩ ዝዓይነቱ ማለት እዩ። ከምኡ ኢልዋ። Okay, great. Okay, great. Okay, great ኢላቶ ንሳ ኸዓ። Okay, great ማለት ኸዓ ሕራይ ጽቡቕ ገለ ማለት እዩ። ከምኡ ኢላቶ። I'm awful with new cities. I always get lost. I'm awful with new cities. I always get lost. I'm awful with new cities ኢላቶ። ሕጂ እንታይ እያ ትብላ ዘላ? እንታይ እያ ትብሎ ዘላ? I'm awful ማለት ኣዝየ ሕማቕ እየ። በቃ ኣዝየ ሕማቕ እየ። ኣብ ምንታይ ሕማቕ? ኣብ ሓደሽቲ ከተማታት ማለት እዩ። ኣብ ሓደሽቲ ከተማ ገለ ክመጽእ ከለኹ ሲ ከምዚ ሕማቕ እየ፣ ገለ ብዙሕስ ኣይርድኣንን እዩ ንምባል እያ ማለት እዩ። ከምኡ ትብላ። I always get lost ከዓኒ ቀጻሊ መገዲ ዝጠፍኣኒ። በቃ ኣነስ ኣብ ሓደሽቲ ከተማስ ብጣዕሚ እየ ሕማቕ፣ ቀጻሊ መገዲ ዝጠፍኣኒ ትብል ኣላ ማለት እዩ። Oh, I love your British accent. Oh, I love your British accent. Oh, I love your British accent ኢልዋ። ኣብዚ ሕጂ እንታይ ዝብላ ዘሎ? ውይ፣ እዚ ላህጃ ናይ ዓዲ እንግሊዝ፣ ላህጃኺ ናይ ዓዲ እንግሊዝ ክፈትዎ ገለ ኢልዋ ማለት እዩ። ሕጂ ብዚ ብስቴትመንት ገይሩ ተዛሪቡ ኣሎ፣ ግን ብኻልእ ኸዓ ብምንታይ ክትከውን ትኽእል እያ? ኤክስክላማቲቭ ሰንተንስ ማለት እዩ። እንታይ ክብል ይኽእል ነይሩ? ኦህ ምሽሉ፣ ውይ ገለ ምሽሉ፣ "How I love your British accent" ክብል ይኽእል እዩ ማለት እዩ። እታ ሞሱ ከመን ከማን ንሳ እያ። ኣብዚ ግን ወላ ሓንቲ ስቴትመንት ዳርጋ ንኹሉ ዓይነት ሰንተንስ ብስቴትመንት ጌርና ክንዛረቦ ስለ ንኽእል ጸገም የብሉን እምበር፣ ከምዚ ጌርካ እውን ክግለጽ ይኽእል እዩ ማለት እዩ፣ ነቲ ኤክስክላማቲቭ ሰንተንስ ማለት እዩ። ሕጂ እቲ ትርጉሙ፣ በቃ ከም ዝበልኩኹም፣ ዋይ፣ እዚ ናይ ላህጃኺ ናይ ዓዲ እንግሊዝ ክፈትዎ ይብላ ኣሎ ማለት እዩ። ሓራይ፣ ሕጂ ድማ ናይ ሎማዓንቲ ኣስተምህሮ ወዲእና እንዲና። ናይዚ ኩሉ ቁርጽራጽ ቪድዮ ክንሪኦ ዝጸናሕና ግን ጥርንፍ ኣቢለ ምስ ስብታይትል ብትግርኛ ገይረ ሕጂ ከቕርቦ እየ። ተኸታተልዎ። Good morning, ma'am. How can I help you? I want to go shopping. Where's the best place to go? Well, all the big department stores are around Union Square. Can you tell me how to get there? Yes, of course. Go out of the hotel and turn left. Go straight ahead down Sutter Street. Turn left at Stockton. It's the third street on the left. Union Square will be right in front of you. You can't miss it. Thanks. Recommend a good museum? Well, SF MoMA is fantastic. Sorry, where did you say? SF MoMA, the San Francisco Museum of Modern Art. Where is it? On 3rd Street. How far is it from Union Square? Not far, it's just a couple of blocks. Can I walk from there? Sure, it'll take you 10 minutes. Can you show me on the map? Yes. Union Square is here, and the museum is here. From Union Square, you go down Geary to the end and turn right. That's 3rd Street. Go down 3rd, and you'll see SF MoMA on the left. What time does it open? It opens at 11. Thanks very much. Have a good day. I'm sure you'll love the museum. Oh, where is it? Excuse me, can you tell me the way to Union Square? Hey, don't I know you? I don't think so. Allie, I'm Brad. Brad Martin from the Los Angeles office. I'm Mark's friend, remember? We met yesterday at the hotel. Oh, yes, that's right, Brad. I'm so sorry. No problem. What are you doing here? I want to go shopping. I'm looking for Union Square, but I'm lost. Where's Mark? He's at the hotel. He had a meeting, I think. Listen, Allie, I'm going to take you for a cup of coffee at Delmonico's. They have the best coffee in San Francisco and amazing cookies. And then I'll walk with you to Union Square. Oh, that's really kind of you. Are you sure? Absolutely. It's my pleasure. Okay, great. I'm awful with new cities. I always get lost. Oh, I love your British accent.